ጽማቕ መጽሓፍ ምስጢር ሓንጎል ናይ ሚልዮነራት። ንሰብ ጸጋ ካብ መብዛሕትኦም ሰባት እንታይ ይፈልዮም ኢልካ ሓሲብካ ዶ ትፈልጥ? በላሕቲ ስለ ዝኾኑ ድዩ? ዕድል ስለ ዝገበሩ ድዩ? ምስ ካልኦት ሰብ ጸጋ ኮኔክሽን ስለ ዘለዎም ድዩ? ወላስ ካብዚ ዝተፈለየ ካልእ ነገር እዩ? ጸሓፊ ናይዛ Secrets of the Millionaire Mind ቲ ሃርቭ ኢከር ከም ዝብለና፣ እቲ ቀንዲ ናይ ሃብትን ጸጋን ምህናጽ መሰረት ኣብ ናይ ደገ ጽልዋታት ዘይኮነስ ኣብ ናይ ገዛእ ርእስና ሓንጎል ምዃኑ እዩ። ኣብዛ ብዙሕ ሓቅታት ዝሓዘት መጽሓፍ፣ ኢከር ውሽጣዊ ጸወታ ናይ ሃብቲ ብምግላጽ ንቁጠባዊ ህይወትና ከሰጋግር ዝኽእል ናይ ዕዉታት ሰባት ኣተሓሳስባ እዩ ዘርኢ። ብሓያላት ዝኾኑ ኣብዛ መጽሓፍ ተገሊጾም ዘለዉ ልምድታት፣ ኢከር ናብቲ ናይ ነብሰ ምልላይን ምቕያርን ጉዕዞ ይወስደና። ነቶም ደረትቲ ዝኾኑ መሰረታውያን እምነታት ብኸመይ ክንቅይሮም ከም ንኽእልን ምሂሩ፣ ነቶም ምናልባት ናብ ቁጠባ ዕላማና ንኸይንበጽሕ ዓጊቶምና ዘለዉ ኣሉታውያን ኣተሓሳስባ ኣለሊና ክንልውጥ ይሕግዘና። ንኣእምሮኻ ከመይ ጌርካ ምሉእነት ከም ዝቕበል ፕሮግራም ትገብሮ ክትምሃር ኢኻ። ልምድታትን ባህርያትን ናይ ብቁጠባ ዕዉታት ሰባት ኣዳፕት ክትገብርን ሓደ ንጹር ዝኾነ ናብ ቁጠባዊ ዕላማኻ ከብጽሓካ ዝኽእል ናይ ጽርግያ ማፕ ክትሃንጽን ኢኻ። እዛ መጽሓፍ ግን ብዛዕባ ገንዘብ ጥራይ ኣይኮነትን። እንታይ ደኣ? እዛ መጽሓፍ ብዛዕባ ብምሉእ ብቕዓትካ ብትርጉምን ምሉእነትን ምንባር እያ። ነቲ ውሽጣዊ ጸወታ ናይ ገንዘብ ማስተር ብምግባር ጽልዋን ትርጉምን ዘለዎ ህይወት ንምንባር ዝሕግዘካ ርእሰ ተኣማንነት፣ ንጹርነትን ኣተኩሮን ክትህበካ እያ። ስለዚ ኣብ ቁጠባዊ ሽግራት ዘሎ ወናኒ ትካል ዲኻ፣ ወላስ ኣብ ስራሕኻ ዝተጸመድካ በዓል ሞያ፣ ወይ ድማ ብቐሊሉ ቁጠባዊ ኩነታትካ ከመሓይሽ ዝደሊ ሰብ፣ ምስጢራት ናይ ሚልዮነራት ሓንጎል ናይ ለውጢ ብድሆታት ቀሪባ ብተግባር ክትነጥፍ ተተባብዓካ ከተንብባ ዘለካ መጽሓፍ እያ። ብምሉእ ሓይልኻ ተበጊስካ ብጥርዚ ብቕዓትካ ክትሓስብ ቁሩብ ኩን። ምሳኹም ዘለኹ ሳይሞን እየ። ሰናይ ናይ ርድኢት ጻንሖት ይግበረልኩም። ቀዳማይ ምዕራፍ፣ ናትካ ናይ ገንዘብ ርድኢት እንታይ ይመስል? ማለት ናትካ ናይ ገንዘብ ብሉፕሪንት እንታይ እዩ? ኣብዚ ክፋል ናይዛ መጽሓፍ ኢከር እቲ ኮንሰፕት ናይ ገንዘብ ርድኢት ማለት ማኒ ብሉፕሪንት እዩ ዘረድእ። እዚ ነቶም ብዛዕባ ገንዘብ ዘለውና መሰረታውያን እምነታት፣ ሓሳባትን ርድኢታትን ዘጠቓለለ እዩ። እዚኣቶም ካብ ስድራ ቤትና፣ ሕብረተሰብ ወይ ድማ ካብ ሕሉፍ ዝተመከርናዮ ቁጠባዊ ተመክሮታት ንወርሶም እዮም። ኢከር ከም ዝገልጾ፣ መብዛሕትኦም ሰባት ንቁጠባዊ ዓቕሞም ዝድርት ጌጋ ዝኾነ ናይ ገንዘብ ርድኢት ከም ዘለዎም እዩ። ቁጠባዊ ዕላማና ንምብጻሕ ንዘለውና ዓንቀጽቲ ዝኾኑ ናይ ገንዘብ ርድኢታት ኣለሊና ክንቅይሮም ክንክእል ኣለና። ሓደ ካብቶም መፍትሕ ዝኾኑ ትምህርታት ናይዛ ምዕራፍ እዚኣ ኣብ መንጎ ሃብታማትን ድኻታትን ዘሎ ናይ ኣተሓሳስባ ፍልልይ እዩ። ኢከር ይብል፣ ዕዉታት ሰባት ፍልይ ዝበለ ብዛዕባ ገንዘብ ዝሓስብሉ መንገዲ ከም ዘለዎም እዩ፣ ካብ ዘይዕዉታት ሰባት ዝተፈልየ። እዚ ፍልልይ ናይ ኣተሓሳስባ ኣብ ቁጠባዊ ዓወትና ኣዝዩ ዓቢ ጽልዋ ክህልዎ ይኽእል እዩ። ንኣብነት፣ ኢከር ከም ዝተዓዘቦ፣ ዕዉታት ሰባት መብዛሕትኡ ግዜ ኣብ ክንዲ ናብ መሰናኽል ናብ ዕድላት ከም ዘተኩሩ እዩ። ዘይዕዉታት ግን ብኣንጻሩ ኣተኩሮኦም መብዛሕትኡ ግዜ ናብ ጸገማት እዩ። ካልእ ኣገዳሲ ትምህርቲ ናይዛ መጽሓፍ እቶም 17 ናይ ሃብቲ ፋይላት እዮም። ዕዉታት ሰባት ቁጠባዊ ዕላምኦም ንምህራም ዝጥቀምሎም እዮም። እዞም ናይ ሃብቲ ፋይላት ከም ኣዕቢኻ ምሕሳብ፣ ናብ ዕድላት ኣተኩር፣ ዝተመጣጠነ ሪስክ ውሰድ ዝብሉ ነገራት ዘጠቓለለ እዩ። ነዞም ናይ ሃብቲ ፋይላት ኣዳፕት ብምግባር ንዝነበረና ናይ ገንዘብ ርድኢት ብምቕያር ንቁጠባዊ ዕላማና ዝድግፉና ርድኢታት ከነማዕብል ንኽእል ኢና። ዋላ እኳ ብኣፉ ሃብቲ ዝጸልእ እንተዘየለ፣ መብዛሕትኦም ሰባት ግን ነቲ ዝብህግዎ ነገር ዝቃወም ውሽጣዊ እምነታት ዝዓቀቡ ከም ዝኾኑ ኢከር እዩ ዝዛረብ። ንኣብነት፣ ገለ ካብቶም ናብ ሃብቲ ከይንበጽሕ ዝዕንቅጹ ውሽጣውያን እምነታት፣ ገንዘብ ረሳሕ እዩ፣ እከለ እኮ ጥዑይ ሰብ እዩ ነይሩ፣ ገንዘብ ኣስሒትዎ እምበር፣ ድኻ ምዃን ጭውነት እዩ፣ ሃብታማት ስሱዓትን ዕቡያት እዮም ዝብሉ እዮም። እዞም ኣሉታውያን ዝኾኑ ውሽጣውያን መርገጺታት ናብ ጋህዲ ተቐይሮም ናብ ቁጠባ ዕላማኻ ከይትበጽሕ ደረት ክኾኑኻ ይኽእሉ እዮም። እዚ ዝኾነሉ ምኽንያት ኣእምሮና ገንዘብ ሕማቕ ነገር እዩ ኢልና ስለ እንኣምን እዩ፣ ብውሽጥና ማለት እዩ። ሓደ ክትፈልጦ ዘለካ ነገር፣ ትሕተ ኣእምሮኻ ልዕሊ ወንኻ ብዕጽፍታት ዝሓየለ ምዃኑ እዩ። እዚ ሓያል ዝኾነ ኣእምሮ ካብ ኩሉ ንስኻ ንዓይ ሕማቕ እዩ ኢልካ ትኣምኖም ነገራት ብዝተኻእለ መጠን እዩ ዝከላኸለልካ። ስለዚ ውሽጣዊ ፕሮግራምካ ገንዘብ ሕማቕ ኢሉ ዝኣምን እንተ ደኣ ኮይኑ፣ ኣእምሮኻ ገንዘብ ናባኻ ንኸይመጽእ፣ ዋላ እኳ እንተመጸ ንነዊሕ ኣብ ማሕፉዳኻ ንኸይጸንሕ ዝከኣሎ እዩ ዝገብር። እቲ ጽቡቕ ዜና ግን ኢከር ንዘለውና ውሽጣውያን እምነታት ኣለሊና ክንቅይር ዘኽእሉና መሳርሒታትን ቴክኒካትን ኣብዛ መጽሓፍ ገሊጹ ስለ ዘሎ እዩ። ካልእ ኢከር ደጋጊሙ ዝገልጾ ነገር ናይ ቁጠባዊ መጻኢናን ሓላፍነት ክንወስድ ከም ዘለናን ንዕቤት ዘተኮረ ኣተሓሳስባ ከነማዕብል ከም ዘለናን እዩ። ናይ ሃብቲ ፋይላት። እዞም 17 ናይ ሃብቲ ፋይላት ብቐሊሉ ንምግላጽ ዝተፈላለዩ ሓሳባት ኮይኖም 17 ዝተፈላለዩ ሰብ ጸጋ ዝውንንዎም ተመሳሰልቲ መርገጺታትን ልምድታትን እዮም። እዞም መርገጺታት እዚኣቶም ንኣንበብቲ ኣተሓሳስባኦም ናብ ዓወት ገጹ ንኽጥምዝዝ ዝሕግዙ እዮም። እዚ ክፋል ናይዛ መጽሓፍ ናይ ሃብታማት ኣተሓሳስባን ባህርያትን ኣዳፕት ንኽንገብር ዝሕግዙ ግብራውያን ነጥብታት ስለ ዘጠቓልል ኣዝዩ ሓጋዚ እዩ። ቀዳማይ ክፋል፣ ሃብታማት ሰባት ህይወተይ ባዕለየ ዝሃንጾ ብምባል ይኣምኑ፣ ድኻታት ግና ብኣንጻሩ ህይወት ኣጋጣሚ እያ ይብሉ። ኣብዛ ክፋል እዚኣ ብዛዕባ ናይ ህይወትናን ቁጠባዊ ዓወታትናን ሓላፍነት ምውሳድ ተጻሒፉ ንረኽቦ። ሃብታማት ሰባት ዕድሎም ኣብ ኢዶም ምዃኑን ኩሉ ዝወስድዎ ውሳነታት ተግባራትን ብቐጥታ ኣብ ቁጠባዊ ኩነታቶም ጽልዋ ከም ዘለዎ ይፈልጡ እዮም። ድኻታት ግና ብኣንጻሩ ንቁጠባዊ ውድቀታቶም ወይ ኣጋጣሚታት ወይ ድማ ንኻልኦት ሰባት ተሓተቲ ክገብሩ ኢና ንዕዘብ። እቲ መፍትሕ ናይዚ ሓላፍነት ናይ ምውሳድ ባህርያት ኣዳፕት ምግባር እዩ። እቲ ኣጋጢምካ ዘሎ ቁጠባዊ ኣጋጣሚ ውጽኢት ናይ ተግባራትካ፣ መርገጺታትካን እምነታትካን እዩ። ናይ ቁጠባዊ ኩነታትካ ምሉእ ብምሉእ ሓላፍነት ብምውሳድ ጠመተኻ ናብ ምሉእነት፣ ሃብትን ዕድላትን ብምግባር ናብ ቁጠባዊ ዕላማኻ ከብጽሑኻ ዝኽእሉ ስጉምታት ምውሳድ ክትጅምር ኢኻ። ካልኣይ ፋይል፣ ሃብታማት ንኽዕወቱ ይጻወቱ፣ ድኻታት ንኸይከስሩ ይጻወቱ። እዛ ክፋል እዚኣ ኣብ መንጎ ሃብታማትን ድኻታትን ዘሎ ዓቢ ፍልልይ ናይ ኣተሓሳስባ እያ ተርኢ። ሃብታማት ምውናን ገንዘብ ከም ሓደ ጌም ገይሮም እዮም ዝወስድዎ። ከም ኩሉ ጸወታታት ድማ ንኽትዕወተሉ ዘድልዩኻ ክትመሃሮም ዘለካ ሕግታት፣ ስትራተጂታትን ክእለታትን ከም ዘድልዩኻ ይፈልጡ እዮም። ንሳቶም ዝተመዝነ ሪስክ ክወስዱ ቅሩባት እዮም። ቁጠባዊ ዕላማታቶም ንምብጻሕ በላሕቲ ዝኾኑ ወፍርታት የካይዱ። ድኻታት ብኣንጻሩ ኣብ ክንዲ ዝተመዝነ ሪስክ ወሲዶም ቁጠባዊ ዕቤት ከምጹ ዝፍትኑ፣ ክሳራታት ከወግዱ ናይ ምክልኻል ዝመስል ስትራተጂ እዮም ዝመርጹ። ንሳቶም ንገንዘብ ከም ሓደ ክትከላኸለሉ ዘለካ ኣብ ምጽናት ዝርከብ ምንጪ እምበር ከም ዕቤትን ጸጋን ከተምጻሉ እትኽእል መሳርሒ ኣይርእይዎን እዮም። እስከ ንኣብነት ክልተ ሰባት ንተዓዘብ፣ ሓደ ሃብታም፣ ሓደ ድኻ። ክልቲኦም ሓደ ዓይነት ናይ ወፍሪ ዕድል ዝተቐረበሎም። እቲ ወፍሪ ዓቢ ዓቕሚ ዘለዎ ሓድሽ ትካል ኮይኑ፣ ግን ከኣ ገለ ናይ ምውዳቕ ሪስክ ዘለዎ እዩ። እቲ ሃብታም ነዚ ወፍሪ እዚ በቲ ንናይ ገንዘብ ጸወታ ንምዕዋት ዝብል ኣተሓሳስባ ይኣትዎ። ኣቐዲሙ ነቲ ረብሓታትን ሪስክታትን ብምውድዳር ይፈርድ። ምስቲ ዘለዎ ናይ ነዊሕ ግዜ ዕላማ ይሰማማዕ ዶ ይመዝን። ምስ ክኢላታት ናይ ሰብ ዓውዲ ይዛረብ። ድሒሩ ብርእሰ ተኣማንነት ይውስን። በቲ ሓደ እቲ ድኻ ሰብ ንኸይትኸስር ተጻወት ዝብል ናይ ገንዘብ ጸወታ ሒዙ ይኣቱ። ነቲ ጽዒሩ ዝኣከቦ ገንዘብ ከይከስሮ ዓቢ ስግኣት ስለ ዘለዎ ነግፈረግ ይብል። ውሳነ ንኽወስድ ፍልጠትን ርእሰ ተኣማንነትን ስለ ዝጎድሎ እቲ ናይ ወፍሪ ዕድል ከይተጠቀመሉ ይሓልፍ። እዚ ዘስዓቦ ምናልባት ነቲ ዝተመዝነ ሪስክ ወሲዱ ክረኽቦ ዝኽእል ዝነበረ ረብሓ ብኸንቱ የሕልፎ። እዚ መሰረታዊ ዝኾነ ነገር ሃብታማትን ድኻታትን ነቲ ናይ ገንዘብ ጸወታ ከመይ ኢሎም ብዝተፈላለየ ኣተሓሳስባ ከም ዝኣትውዎ እዩ ዘርኢ። እቶም ሃብታማት ከመይ ገይሮም ሃብቶም የዕብዩን ገንዘቦም ኣብ ዘርብሕ የውፍሩን ክሓስቡ እንከለዉ፣ እቶም ድኻታት ግን መብዛሕትኡ ግዜ ቁጠባዊ ክሳራ ከየጋጥሞም ኣብ ምክልኻል ዝተጸምዱ እዮም። እቲ መልእኽቲ ንጹር እዩ። ጸወታ ገንዘብ ንኸይትሰዓር ኢልካ ዘይኮንካስ ንኽትዕወት ኢልካ ተጻወቶ። ሳልሳይ ፋይል፣ ሃብታማት ሰባት ሃብታማት ንምዃን ብግቡእ ይተሓዝዎ፣ ድኻታት ግን ሃብታማት ክኾኑ ድሌት ጥራይ እዩ ዘለዎም። እዛ ክፋል እዚኣ ቁጠባዊ ዕላማኻ ድሌት ጥራይ ዘይኮነስ ንነገራት ብግቡእ ምትሓዝ ማዕረ ክንደይ ኣገዳሲ ምዃኑ እያ ትገልጽ። ሳልሳይ ፋይል ቁጠባዊ ዕላማታቶም ንምብጻሕ ናይ ዝገብርዎ ጻዕሪ ዘሎ ፍልልይ ኣተሓሳስባ ኣብ መንጎ ሃብታማትን ድኻታትን እያ ትገልጽ። ሃብታማት ሰባት ሃብታማት ንምዃን ጻዕሪ፣ ስራሕን ስንኻ ምንካስን ከም ዘድልዮም ይፈልጡ እዮም። ንሳቶም ቁጠባዊ ዕላማታቶም ንምብጻሕ ሪስክ ክወስዱን ዋጋ ክኸፍሉ ከም ዘለዎም ይፈልጡ እዮም። ብኣንጻሩ ድኻታት ሰባት ሃብታማት ክኾኑ ባህጊ ይህልዎም ይኸውን እዩ። እቲ ዝድለ ትግሃት ግን ይጎድሎም እዩ። ገለ ብድሆ ወይ መሰናኽል ኣብ ዘጋጥመሉ ብቕልጡፍ ተስፋ ይቖርጹ። ንኣብነት ሓደ ሃብታም ኣተሓሳስባ ዘለዎ ሰብ ናይ ባዕሉ ቢዝነስ ክጅምር ደልዩ ንበል። እዚ ሰብ እዚ ንኽዕወት ዋጋ ክኸፍል ቅሩብ እዩ። ነዊሕ ናይ ስራሕ ሰዓታት፣ ንገለ ግዜ ምናልባት ብዙሕ ምስ የዕሩኽትኻ ዘይምርኻብ፣ ንወፍሪ ዝኾነካ ክረዲት ምውሳድ ዝኣመሰሉ ነገራት። በቃ ድሕሪ ምውሳኑ ቢዝነሱ ንኽዓቢ ዝከኣሎ ይገብር። ቁጠባዊ ዕላምኡ ንምህራም ዝከኣሎ ይገብር። ብኣንጻሩ ሓደ ድኻ ኣተሓሳስባ ዘለዎ ሰብ ናይ ባዕሉ ቢዝነስ ክጅምር ባህጊ ክህልዎ ይኽእል ይኸውን እዩ። ንምብጽሑ ዘድሊ ተጻዋርነትን ዋጋ ምኽፋልን ግን ይጎድሎ እዩ። ሪስኪ ካብ ምውሳድ ይፈርሁ። ዕላማታቶም ንምስዓብ ርእሰ ተኣማንነት ይጎድሎም። እዚ ጸሓፋይ ከም ዝመኽሮ፣ ሓደ ሃብታም ዝኾነ ኣተሓሳስባ ንምምዕባል ክትገብሮ ዘለካ፣ ሓደ ሓያል ዝኾነ ናይ ምብጽሑ ጽንዓት ክትሃንጽ ከም ዘለካ እዩ። እዚ ማለት ኣብ መጀመርታ ንጹር ዝኾነ ቁጠባዊ ዕላማ ምቕማጥ፣ ሓደ ውጥን ምቕማጥን ብስሩዕ ናብዚ ዕላማ እዚ ዘቕንዑ ናይ ግብሪ ስጉምታት ምውሳድ ማለት እዩ። እዚ ነቲ ዋጋ ምኽፋልን ሪስክ ምውሳድን ዘጠቓልል እውን እዩ። ፋይል 4፣ ሃብታማት የዕብዮም ይሓስቡ፣ ድኻታት ግን ብኣንጻሩ ሓሳቦም ንእሽቶ እዩ። ሓሳብ ናይ ራብዓይ ፋይል ኣብ ቁጠባዊ መዳይ ሃብታማት ሰባት ክብር ዝበለን ዓብን ሓሳባት ክህልዎም እንከሎ፣ ድኻታት ግን ኣዕብዮም ንኸይሓስቡ ዝድርትዎም መሰረታውያን እምነታት ዝውንኑ እዮም። ሃብታማት ሰባት ነቲ ክትበጽሖ ትደሊ ንኽትበጽሕ ደረት ከም ዘየለ ዝርድኡ ስለ ዝኾኑ ዓበይቲ ዕላማታት የቐምጡ። ብኣንጻሩ ድኻታት ሰባት ካብቲ ብሉጽ ዓቕሞም ብምድራት ካብቲ ክበጽሕዎ ዝኽእሉ ዝነበሩ ዝንእስ ይበጽሑ። ንኣብነት ክልተ ሓደ ዓይነት ናይ ቢዝነስ ሓሳባት ዘለዎም ሰባት እንተተዓዚብና፣ እቲ ሃብታም ኣተሓሳስባ ዘለዎ ሰብ ብቐጥታ ከመይ ገይሩ ነቲ ቢዝነስ ናብ ዓወት ይመርሖን የዕብዮን እዩ ዝሓስብ። ገለ ካብቶም ሓሳባት ከመይ ገይረ ናብ ሓደሽቲ ማርኬታት ይኣቱ፣ ሓደሽቲ ዓማዊል ይረክብን ካልእን እዩ ዝሓስብ። እቲ ሓደ ግን ከመይ ገይሩ ነቲ ቢዝነስ የዕብዮ ዘይኮነስ ብኸመይ ከይጠፈሸ ብዝተኻእለ መጠን ሕሳቡ ይዓጹ እዩ ዝሓስብ። እዚ ከም ዝገልጾ ኣዕቢኻ ምሕሳብን ራእኻ ምስፋሕን ኣገዳሲ ከም ዝኾነ እዩ። እዚ ተስፋ ዝህብ ዕላማታት ናይ ዕቤት ኣተሓሳስባን ካብ ሓይሊ ናይ ኣወንታዊ ኣተሓሳስባ ምርባሕን ዘጠቓልል እዩ። እዚ ኣብ ከባቢ ካልኦት ኣዕብዮም ዝሓስቡ ሰባት ግዜ ምሕላፍ ማለት እዩ። እዚ ካብኣቶም ክትመሃርን ኣዕቢኻ ክትበጽሕን ተስፋ ክኾነካ እዩ። ነዚ ናይ ኣዕቢኻ ምሕላም ዝብል ኣተሓሳስባ ኣዳፕት ምግባር ካብቶም ዝድርቱኻ ውሽጣውያን መርገጺታት ነጻ ክትከውን ኢኻ። እቲ ሓምሻይ ናይ ሃብቲ ፋይል፣ ሃብታማት ናብ ዕድላት የተኩሩ፣ ድኻታት ግን ብኣንጻሩ ናብ መሰናኽል የተኩሩ። ኣብ ክንዲ ናብ መሰናኽል ናብ ዕድላት ምትኳር ኣብ ዓወት ናይ ሰባት ሓደ ኣገዳሲ ዝኾነ መፍትሒ እዩ። ሃብታም ኣተሓሳስባ ዘለዎም ሰባት የዒንቶም ናብ ዕድላት ዘቕንዑ ኮይኖም፣ ንዝረኸብዎም ዕድላት ናብ ረብሕኦም ንምውዓል ዝተመዝነ ሪስክ ክወስዱ ኩሉ ግዜ ቅሩባት እዮም። ብድሆታት ከም ናይ ዕቤትን ትምህርትን ዕድላት እምበር ከም መሰናኽል ኣይርእይዎምን እዮም። ብኣንጻሩ ድኻ ኣተሓሳስባ ዘለዎም ሰባት ናብ ዕድላት ዘይኮኑስ ናብ መሰናኽል ከተኩሩ ኢና ንዕዘብ። ጸገም ኣብ ዘጋጥመሎም ግዜ ብቐጥታ ሕማቕ ክስምዖም፣ ወላ ሓደ መፍትሒ ዘይብሉ ክመስሎምን ይኽእል እዩ። እዚ ኣሉታዊ ዝኾነ ኣተሓሳስባ ካብ ዕድላት ምርኣይን ካብኣቶም ምርባሕን ክድርቶም ይኽእል እዩ። ንኣብነት ክልተ ካብ ስርሖም ዝተሰጉ ሰባት እንተተዓዚብና፣ እቲ ሃብታም ኣተሓሳስባ ዘለዎ ሰብ ብቐጥታ ነዚ ኣጋጢምዎ ዘሎ ናይ ስራሕ ምስጓግ ጸገም ናብ ከርብሖ ዝኽእል ዕድል ንምቕያሩ እዩ ዝሓስብ። ምናልባት ናይ ባዕሉ ቢዝነስ ክጅምር ይኽእል እዩ፣ ወይ ነቲ ረኺብዎ ዘሎ ነጻ ግዜ ተጠቂሙ ንመጻኢ ናብ ዝሓሸ ስራሕ ከምርሖ ዝኽእል ሓድሽ ክእለት ክመሃር የሕልፎ ይኸውን። እቲ ካልእ ድኻ ዝኾነ ኣተሓሳስባ ዘለዎ ሰብ ግን በቲ ዘጋጠሞ መሰናኽል ተዋሒጡ ናብ ሓደ ኣሉታዊ ዝኾነ ናይ ሓሳባት ዓንኬል ብምእታው ናይ ተስፋ ምቑራጽን ብስጭትን ስምዒት ክስምዖ ይኽእል እዩ። እቲ መፍትሕ እዚ መጽሓፍ ከም ዝሕብሮ ኣተኩሮኻ ካብ መሰናኽላት ናብ ዕድላት ምቕያር እዩ። እዚ ማለት ወላ ኣጋጣሚታት ኣብ ዝኸብድሉ ሓንጎልካ ካብ ናብ ጸገማት ናብ ዕድላት ከተኩር ምዕላም ማለት እዩ። ከምዚ ክትገብር እንተጀሚርካ ነቶም ቅድሚ ሕጂ ከም ጸገም ዝረኣኻዮም ኣጋጣሚታት ከም ዕድላት ክትሪኦም ክትጅምር ኢኻ። ሻድሻይ ፋይል፣ ሃብታማት ሰባት ንኻልኦት ሃብታማትን ዕዉታትን ሰባት የድንቑ፣ ድኻታት ግን ኣብ ልዕሊ ሃብታማትን ዕዉታትን ሰባት ናይ ጽልኢ ዝመስል ስምዒት ኣለዎም። እዛ ሻድሸይቲ ፋይል ብዛዕባ ዓወትን ሃብትን ከነማዕብሎ ዘለና ስምዒት እያ ትገልጽ። ሃብታም ኣተሓሳስባ ዘለዎም ሰባት ንኹሉ ሰብ እኹል ዝኾነ ሃብትን ዓወትን ከም ዘሎ እዮም ዝኣምኑ። ዓወታቶም ንምዕባይ ድማ ካብ ካልኦት ዕዉታትን ሃብታማትን ሰባት ይመሃሩ። ብኣንጻሩ ግን ድኻ ዝኾነ ኣተሓሳስባ ዘለዎም ሰባት ፍርሒ ኣለዎም። ሃብቲ ሓደ ድሩት ዝኾነ ምንጪ እዩ ኢሎም ስለ ዝኣምኑ፣ ጽዒሮም ዘምጽዎ እዩ ኢሎም ስለ ዘይኣምኑ፣ ነቶም ልዕሊኦም ዝውንኑ ሰባት ብዙሕ ኣይፈትውዎምን እዮም። እዚ ናይ ኣተሓሳስባ ኣቃውማ ኸኣ እዩ ደረት ኮይኑ ናብ ቁጠባዊ ዓወታቶም ከይበጽሑ ዝዓግቶም። እዚ ጸሓፋይ ከም ዝመኽሮ፣ እቲ መፍትሕ ኣተሓሳስባኻ ብምቕያር ኣብ ልዕሊ ሃብትን ዓወትን ኣወንታዊ ዝኾነ ኣጠማምታ ምህላው እዩ። ኣብ ክንዲ ምሕራቕን ምቕናእን ካብ ዕዉታት ሰባት ክትመሃር ጀምር። ሃብታም ኣተሓሳስባ ዘለዎም ሰባት ምስ ኣወንታዊ ኣተሓሳስባ ዘለዎም ይቐርቡ፣ ድኻታት ግን ብኣንጻሩ። እዚ ንኸባቢና ኣብ ቁጠባዊ ዓወትና ዘለዎ ጽልዋ እዩ ዘርኢ። ሃብታማት ነዚ ስለ ዝርድኡ፣ ምስ ዘተባብዕዎም ንኽዓብዩ ብድሆ ዝቕርብሎም ዕዉታት ሰባት ይቐርቡ። እዞም ሰባት እዚኦም ከም ኣሰልጠንቲ፣ ኣማኸርቲ፣ መርኣያ ኮይኖም ቁጠባዊ ዕላማታቶም ንኽበጽሑ ይሕግዝዎም። ድኻታት ሰባት ግን መብዛሕትኡ ግዜ ብኣሉታውያን ዘይዕዉታትን ሰባት ዝተኸቡ እዮም። እዚ ኸኣ እዩ ናብ ምሉእ ዓቕሞም ንኸይበጽሑ ዝዕንቅጾም። እዞም ሰባት እዚኦም ናብ ምውሓድ ተመስጦን ምትብባዕን ዘድህብ ኣተሓሳስባ ማለት ማይንድሰት ክህልዎም ይኽእል እዩ። እቲ ኣብዛ መጽሓፍ ተገሊጹ ዘሎ መፍትሒ ከምዚ ዝስዕብ እዩ። ምስ ኣወንታውያንን ዕዉታትን ዝኾኑ ሰባት ዝምድና ፍጠር። ንገዛእ ርእስኻ ብናይ ምሉእነትን ዓወትን ኣተሓሳስባ ዘለዎም ሰባት ብምኽባብ ሓደሽቲ ጠመተታትን ክእለታትን ክትረክብ ኢኻ። ሻሙናይ ፋይል። ሃብታማት ሰባት ንገዛእ ርእሶምን ዘለዎም ዋጋን ከወዓውዑ ቅሩባት እዮም። ድኻታት ብዛዕባ ምሻጥን ምውዕዋዕን ኣሉታዊ ዝኾነ ኣተሓሳስባ እዩ ዘለዎም። ኣብዛ መጽሓፍ ቲ ሃርቭ ከም ዝገልጾ፣ ድኻ ዝኾነ ኣተሓሳስባ ዘለዎም ሰባት ክእለታቶም፣ ዘለዎም ዋጋን ንኻልኦት ምውዕዋዕ ወይ ምሻጥ ንኻልኦት ምድንጋር ኮይኑ ስለ ዝስምዖም ጸገም ኣለዎም። ሃብታማት ግን ብኣንጻሩ ንገዛእ ርእስኻ ምውዕዋዕ ኣብ ቢዝነስካ ምዕባይ ኣገዳሲ ዝኾነ ነገር ምዃኑ ዝርድኡ እዮም። ኣብ ቅድሚት ወጺኦም ክእለታቶም፣ ንብረቶም ወዘተ ናብ ዓማዊል ወይ ኣስራሕቲ ከወዓውዑን ክሸጡን ጸገም ዝበሃል የብሎምን። ኣብነት ናይዚ ሓደ ዕዉት ዝኾነ ወናኒ ትካል ብስሩዕ ትካሉ ብዝተፈላለዩ ናይ ማርኬቲንግ ቻነላት፣ መራኸቢ ብዙሃንን ካልእን ዘወዓውዕ እዩ። ብዝተኻእለ መጠን ብዙሕ ካብ ፍርያምነቶም ንመሸጣ መልእኽቶም ናብ ብዙሓት ሰባት ክበጽሕ ከም ዘለዎ ይርድኡ እዮም። እቲ መፍትሕ ናይዚ ኣብ ልዕሊ ምውዕዋዕን ፍርያትካ ምሻጥን ዘለካ ርድኢት ምቕያር እዩ። ኣብ ክንዲ ከም ድርኺት ትሓስቦ፣ ከም ሓደ ኣገዳሲ መሳርሒ ናይ ቁጠባዊ ዕላማኻ ረኣዮ። ሃብታማት ካብ ዘለውዎም ጸገማት ይዓብዩ፣ ድኻታት ግን ካብ ጸገማቶም ዝነኣሱ እዮም። እዛ ዝተፈልየት ፋይል ጸገማት ኣብ ምፍታሕ ዘሎ ፍልልይ ኣተሓሳስባ ኣብ መንጎ ሃብታማትን ድኻታትን እያ ትገልጽ። ሃብታም ኣተሓሳስባ ዘለዎም ሰባት ንዘጋጥምዎም ጸገማትን ብድሆታትን ብውጽኢታዊ መንገዲ ክፈትሕዎም ዝኽእሉ እዮም። ድኻታት ግን ብኣንጻሩ ብዘጋጥምዎም ጸገማት ስለ ዝበሳጨዉ ዝኾነ ይኹን ፍታሕ ከይረኸቡ ብጸገማቶም ይእሰሩ። ኣተሓሳስባኦም ብጣዕሚ ንእሽቶ እዩ። ናብ ፍታሕ ዘይኮነስ ናብቲ ጸገም ጥራይ የተኩሩ። ንኣብነት ክልተ ናይ ባዕሎም ቢዝነስ ክጅምሩ ዝደልዩ ሰባት ኣለዉ ንበል። እቲ ሓደ ሃብታም ኣተሓሳስባ ዘለዎ፣ እቲ ካልኣይ ድኻ ኣተሓሳስባ ዘለዎ። ክልቲኦም ኣብ መጀመርታ ተመሳሰልቲ መሰናኽላት ኣጋጢሞሞም፣ ከም ዋሕዲ መበገሲ ገንዘብ፣ እኹላት ዓማዊል ናይ ምርካብ ጸገም፣ ምምራሕ ናይ ትካሎምን ካልእን። እቲ ሃብታም ኣተሓሳስባ ዘለዎ ሰብ ነዞም መሰናኽላት ከም ናይ ዕቤትን ትምህርትን ዕድል ይሪኦም። ሓደ ውጽኢታዊ ዝኾነ መፍትሒ ንምርካብ ይበላሓት። ምስ ኣብቲ ዓውዲ ተመክሮ ዘለዎም ኣሰልጠንቲ ይዘራረብ። ቢዝነሱ ንምህናጽ ሓደሽቲ ስትራተጂታት ይፍትን። ካብ ጸገማተይ ይዓቢ ኢሉ ስለ ዝኣምን፣ ክሳብቶም ንኽዕወት ዘድልይዎ መሳርሕታትን ክእለታትን ዝረክብ ተስፋ ኣይቆርጽን እዩ። እቲ ድኻ ብኣንጻሩ ኣብ ኣሉታዊ ዓንኬል ናይ ሓሳባት ስለ ዘኹድድ፣ እቲ ዘጋጥሞ ጸገም ብፍጹም መፍትሒ ዘይብሉ ኮይኑ ይስምዖ። እኹል መሳርሕን ክእለታትን ዘይብሉ ኮይኑ ስለ ዝስምዖ ተስፋ ይቖርጽ። መብዛሕትኡ ግዜ ዘጋጥምዎ ጸገማት ካብኡ ዝዓብዩ ኮይኖም እዮም ዝስምዕዎ። ሃብታም ኣተሓሳስባ ንኽተማዕብል ንገዛእ ርእስኻ ልዕሊ ጸገማትካ ረኣያ። ኣብ ክንዲ ናብ ጸገማት ጥራይ ናብ መፍትሕታት ኣተኩር። ደሓር ከኣ ጸገማትን ውድቀትን ባህርያውያን ዝኾኑ ክፋል ናይ ህይወት ምዃኖም ምርዳእ የድልየካ። ናይ ትምህርትን ዕቤትን ዕድላት እዮም። ሃብታማት በላሕቲ ተቐበልቲ እዮም፣ ድኻታት ግን ንፉዓት ተቐበልቲ ኣይኮኑን። ሃብታማት ሰባት ምሉእነት ክቕበሉ ቅሩባት እዮም። ገንዘብ ድዩ ዕድላት፣ ወላስ ብሉጻት ተመክሮታት ብዘየገድስ፣ ምሉእነት ናይ ነገራት ከም ዝግብኦም ይኣምኑ እዮም። ናብኣቶም ገጹ ምስ ዝመጽእ ድማ ክቕበልዎ ቅሩባት እዮም። ገንዘብ፣ ናእዳን ካልኦት ጽቡቓት ነገራትን ክቕበሉ ዝኾነ ይኹን ፍርሒ የብሎም። ከም ዝግብኦምን ብግቡእ ከመሓድርዎ ከም ዝኽእሉን ይፈልጡ እዮም። ድኻ ኣተሓሳስባ ዘለዎም ሰባት ግን መብዛሕትኡ ግዜ ንኹሉ ሰብ ዝኣክል የለን ኢሎም ስለ ዝኣምኑ ብፍርሒ ዝተኣሰሩ እዮም። ምሉእነት ክቕበሉ ዘይግብኦም ኮይኑ ይስምዖም። ካብ ህይወት ብዙሕ እንተተቐበሉ እውን ከመሓድርዎ ከም ዘይክእሉ ዝሓስቡ እዮም። ከም ውጽኢቱ ዕድላትን ናእዳታትን ምሉእነትን ይነጽጉ። ገለ ኣወንታዊ ነገር ኣብ ዝቕበሉሉ ናይ ሕፍረት ዝመስል ስምዒት ብምርኣይ ንገዛእ ኣእምሮኦም ካብ ህይወት ጽቡቕ ነገር ንኸይትቕበል ይኽልክልዋ። ንፉዕ ተቐባላይ ንምዃን ጽቡቕ ነገር ክንቅበል ከም ዝግብኣናን ወላ ብዙሕ እንተተቐበልና ክነመሓድሮ ከም ንኽእልን ክንኣምን ኣለና። ንዝመጻና ሃብቲ፣ ናእዳ፣ ዕድላትን ሙሉእነትን ብምስጋና ንቀበል። ከምዚ ብምግባር ብዙሕ ዓወትን ሃብትን ናባና ከም ዝሰሓብ ክንገብር ንኽእል ኢና። ሃብታማት ብዘቕርብዎ ውጽኢት ክኽፈሉ ይመርጹ። ድኻታት ኣብ ግዜ ዝተመርኮሰ ክፍሊት ይመርጹ። ሃብታማት ሰባት ክፍሊቶም ምስቲ ዘቕርብዎ ዋጋ ማለት ቫልዩ ቀጥታዊ ምትእስሳር ከም ዘለዎ ይፈልጡ እዮም። ኣተኩሮም ኣብ ልዕሊ ብሉጽነት ዘለዎ ውጽኢት ንምፍራይ ይገብርዎ። ድኻ ኣተሓስባ ዘለዎም ግን ብኣንጻሩ ንገንዘቦም ኢሎም ግዜኦም እዮም ዝሸጡ። ዝተመዝነ ሪስክ ወሲዶም ብሉጽ ዝኾነ ውጽኢት ከምጽኡ ፍርሒ የንቅጾም። እዚ ዘስዓቦ ወርሓዊ ደሞዝ ይጽበዩ። ንኣብነት ክልተ ከም ሶፍትዌር ኣማዕብልቲ ኮይኖም ዝሰርሑ ሰባት እንተተዓዚብና፣ እቲ ሓደ ብዝሰርሖ ሰዓታት ዝኽፈል ኮይኑ፣ እቲ ካልኣይ ግን ብዘቑጸሮ ውጽኢት እዩ ዝኽፈል። እቲ ቀዳማይ 30 ዶላር ንሰዓት ይኽፈል። ሶፍትዌር ፕሮጀክታት ከማዕብል ከኣ 40 ሰዓታት ኣብ ሰሙን ይሰርሕ። ኣብ መወዳእታ ናይቲ ሰሙን እዚ ሰብ እዚ 1200 ዶላር ብመልክዕ ደሞዝ ይኽፈል። እቲ ካልኣይ ግን ብዘቑጸሮ ውጽኢት እዩ ዝኽፈል። ሓደ ፕሮጀክት ይወሃቦ፣ ነቲ ፕሮጀክት ዝተተመነ ገንዘብ ድማ ይኽፈል። ንኣብነት ሓንቲ ሶፍትዌር ብዕዉት ኣገባብ ኣማዕቢሉ እንተወዲእዋ 5000 ዶላር ይኽፈል ንበል። እዛ ፕሮጀክት እዚኣ ከምቲ ብግዜ ዝሰርሕ ሰብ ብዙሕ ውጽኢታዊ ዘይኮነ፣ ብውጽኢታዊ ኣገባብ ሰሪሑ ኣብ 20 ሰዓታት ጥራይ ይውድኣ። ስለዚ ምስቲ ቀዳማይ ክንነጻጸሮ እንከለና ኣብዚሑ ይኽፈል ኣሎ ማለት እዩ። እቲ ንውጽኢት ዝሰርሕ ሰብ ኣብ ሓጺር ግዜ ብሉጽ ስራሕ ከቕርብ ስለ ዘለዎ፣ ብኡ መጠን ኣታዊኡ ኣዝዩ ልዑል እዩ። ብውጽኢትና ክንክፈል እንተጀሚርና፣ ብሉጽን ቅልጡፍን ዝኾነ ስራሕ ክነቕርብ ስለ ዘለና፣ ሓደሽቲ ክእለታት ክንመሃር ንተባባዕ ኢና። እቲ መልእኽቲ ንጹር እዩ። ንኻልኦት ገለ ዋጋ ቀሪብካ ብውጽኢት ትኽፈለሉ መንገዲ ርኸብ። ሃብታማት ብኽልቲኡ ይሓስቡ፣ ድኻታት ግን እዚ ወይ እቲ ይብሉ። ኣብዛ ክፋል እዚኣ እዚ ጸሓፋይ ብዛዕባ ሃብትን ሓጎስን ናይ ምብጻሕ ኣተሓስባ እዩ ዝዛረብ። ሃብታማት ሰባት ንሓደ ኣጋጣሚ ንምፍትሑ ብዙሓት መንገድታት ከም ዘለዉ ዝፈልጡ እዮም። ሃብታማት ክልቲኡ ዝብል ኣተሓስባ እዩ ዘለዎም። ሃብትን ሓጎስን ይመርጹ። እዚ ኣወንታዊ ዝኾነ ኣተሓስባ ተኽእሎታቶም ከስፍሑን ንዕላማታቶም ብተመስጦን ትርጉምን ክስዕቡ ይሕግዞም። ድኻታት ግን ብኣንጻሩ መብዛሕትኡ ግዜ እዚ ወይ እቲ ኢሎም ስለ ዝሓስቡ ንገዛ ርእሶም ይድርቱ። ኣብ መንጎ ሓጎስን ዓወትን ክንመርጽ ኣለና ኢሎም ይኣምኑ። እዚ ናይ ፍርሒ ማይንድሰት ከኣ እዩ መብዛሕትኡ ግዜ ሙሉእ ዓቕሞም ካብ ምብጻሕ ዝዕንቅጾም። መፍትሒ ናይዚ ካብቲ እዚ ወይ እቲ ዝብል ኣተሓስባ ወጺኻ ናብቲ ክትበጽሖ ትደልን ዘሐጉሰካን ነገር ምትኳር እዩ። ዝተመዝነ ህይወት ክትመርሕ ፈትን። ዓወትን ሓጎስን ክልተ ተጻረርቲ ዝኾኑ ነገራት ከም ዘይኮኑ ዘክር። ብቕኑዕ ማይንድሰት ክልቲኦም ክትበጽሖም ትኽእል ኢኻ፣ ማለት ዓወትን ሓጎስን። ሃብታማት ናብ ውህሉል ሃብቶም የተኩሩ፣ ድኻታት ግን ብኣንጻሩ ኣተኩሮኦም ናብ ደሞዞም ጥራይ እዩ። ውህሉል ሃብቲ እቲ ሓደ ሰብ ዝውንኖ ውህሉል ዋጋ እዩ። ንኣብነት ከም ጥረ ገንዘብ፣ ገዛ፣ ዝተፈላለዩ ወፍርታትን ወዘተ። ፋይል 13 ኣብ ክንዲ ካብ ስራሕኻ እትኽፈሎ ደሞዝ ጥራይ ምትኳር ናብ ውህሉል ሃብትኻ ከተተኩር ከም ዘለካ እያ ትገልጽ። ሃብታማት ሰባት እቲ ንቁጠባዊ ጥዕንኦም ዘቕውም ደሞዝ ጥራይ በይኑ ዘይኮነስ ውህሉል ሃብቶም ምዃኑ ዝርድኡ ኮይኖም ተወሳኺ ኣታዊ ከምጻሎም ዝኽእል ወፍሪ ማለት ኣሰት ክገዝኡ ድማ ይመርጹ። ኣብ ነዊሕ ጉዕዞ ተወሳኺ ኣታዊ ማለት ፓሲቭ ኢንካም ቁጠባዊ ጽንዓትን ሓርነትን ከውሕሰሎም ከም ዝኽእል ይፈልጡ እዮም። ብኣንጻሩ ድኻታት ናብ ሓንቲ ካብ ስርሖም ዝረኽብዋ ኣታዊ ጥራይ ዘተኩሩ ኮይኖም መብዛሕትኡ ግዜ ንመጻኢኦም ወይ ንወፍሪ ዝኸውን ገንዘብ ኣይዕቅቡን እዮም። ንወፍሪ ዝኾነካ ገንዘብ ዓቅብ። ኩሉ ዘእተኻዮ ትብትኖ እንተ ደኣ ኾንካ ናብ ሃብቲ ክትበጽሕ ፈጺምካ ዘይከኣል እዩ። ሃብታም ኣተሓሳስባ ዘለዎም ሰባት ህይወቶም ሙሉእ ብዘይ ምቁራጽ ይመሃሩ። ድኻታት ግን ብኣንጻሩ ኩሉ ዝፈለጥዎ ኮይኑ ይስምዖም። ሃብታም ኣተሓሳስባ ዘለዎም ሰባት ትምህርቲ ህይወትካ ሙሉእ ዝኸይድ መስርሕ ምዃኑ ይርድኡ እዮም። ነዚ ስለ ዝርድኡ ገዛ ርእሶም ንምዕባይ ኩሉ ግዜ ሓድሽ ፍልጠትን ክእለትን ክመሃሩ ቅሩባት እዮም። ንዕቤት ዝኸውን ባይታ ከም ዘይሰኣን ዝፈልጡ ኮይኖም ንዘይፈልጥዎ ኣይፈልጦን እየ ምባል ኣየፍርሖምን እዩ። ድኻታት ግን ብኣንጻሩ መብዛሕትኡ ግዜ ኣብ ሓደ ዝተሰረተ ፍልጠት ዘለዎም ኮይኑ ኩሉ ዘድልዮም ከም ዝፈልጥዎ እዮም ዝኣምኑ። ካብቲ ዘይፍሉጥ ስለ ዝፈርሑ ሓደሽቲ ነገራት ክፍትኑ የፍርሖም እዩ። እዚ ኣተሓስባ እዚ ሙሉእ ዓቕሞም ንኸይበጽሑ ዝዕንቅጾም ኮይኑ ኣጋጣሚታት ምስ ዝቕየሩ ምስኦም ተሰማሚዖም ክነብሩ ይጽግሞም። ሃብታም ኣተሓስባ ዘለዎም ሰባት ብኣንጻሩ ኣብቲ ጸወታ ናይ ህይወት ዘሳትፎም ሓድሽ ፍልጠት ኣብ ምህዳን ዝተጸምዱ እዮም። መጽሓፍቲ የንብቡ፣ ሰሚናራት ይበጽሑ፣ ኣብ ውልቃዊ ዕቤት ናይ ገንዘብን ግዜን ወፍሪ ይገብሩ። ካብ ሕሉፋት ጌጋታቶምን ተመክሮታቶም ይመሃሩ፣ ማለት ንሕሉፎም ከም ናይ ምዕባለ ዕድል ይጥቀምሉ። እቲ መፍትሕ ኩሉ ግዜ ንዕቤት ቅሩብ ዝኾነ ሓንጎል ይሃልኻ። ሓድሽ ነገር ናይ ምምሃርን ክእለታትካ ናይ ምምዕባልን ህርፋን ኣጥሪ። እዚ ጌጋ ከይትገብር ከይፈራሕካ ሓድሽ ነገራት ምፍታንን እንተተጋጊኻ ካብኦም ምምሃርን ዘጠቓለለ እዩ። ዝኸበርኩም ተኸታተልቲ ዕቤት ሜድያ፣ ናይ ሎማዓንቲ መደብ ነዚ ይመስል። ኣብ ካልእ ግዜ ብኻልእ ትሕዝቶ ስጋብ ንራኸብ፣ ሰላም።